በስመ ሥላሴ መሪር ቃንዛ መምህር እንኩ ጐድል አቤት ከባሕርር ከሳቂ ልብኻ ዝመልሕ ከም መስመስታ ናይ በርቂ ንሰማዒ ዘደንጹ ዘፍዝዝ ዘደንዝዝ ስንክሳር ንኽትጐልጾ ዘስቈርቁዝ ዘተክዝ ቤተ ክህነት ኤርትራ ተክዚ አልቅሲ ነጸላ ሓጐስ ደርቢ ካብ ሓዘን ልበሲ ሃብትና ሃይማኖትና ናይ ልብና ፈውሲ የኔታ ኸይዶምና ናብ ዘይርከቦም መላሲ ዓረም ሚሉ ወዲቑ ናይ ጉባኤ ጓዕፈርፈር ዝበለ ዳዕሮ ምዕረፊ ምእመናን መጽለሊ ተመሃሮ ካብዚ ዓብ ገረብ ኣብ ገምገም ሩባ ዝተተኽለ ፍረ ቓላቱን ኸይምገብ ዘለዓለም ተኸልኪለ ምስ ኣኽሊሉ ምስ ጸናጽሉ ምስ ዋዝዮምኡ ምስ ቅኒኡ ምስ ለውሃቱ ምስ ዳዊቱ ዓርማ ቤተ ክርስቲያን ዝማሬ መዋስቲ ተዓጢቑ ካብ ደብረ ምጥማቕ እምበር የኔታ ተነጢቑ ካብ ደብረ ማርያም እምበር የኔታ ተነጢቑ ረጉድ ረጉድ ምስ ዜምኡ ምስ ንባሙ ምስ ዚቁ ምስ ወረቡ ምስ ቅዳሴኡ ምስ ስርዓቱ ምስ አቋቋሙ ምስ ምልክቱ ምስ መልክዕ ምስ መረግ ኩሉ ሃፍትታት ቅዱስ ያሬድ ምስ አማላላት ምስ ጽፍዓት ምስ ሰላም ምስ ቅንዋት ምስ አራራዩ ምስ እዝሉ ምስ ግኡዙ ምስ መጠምጠሚኡ መቆምያ ተጎዝጊዙ ምስ አቡኑ ምስ ዝማሚኡ ምስ ቁሙ የኔታ ዮሐንስ ሕያዋይ በመግነዝ ኮ ተጠምጢሙ የኔታ ዮሐንስ ሕያዋይ በመግነዝ ኮ ተጠምጢሙ አርምን ከበሮ አጽጽናት ጽንጸበል በገና መሰንቆ ተሰቀል ዮሐንስ ዘማሪ ድሮ ጾመ ነቢያት ሱባኤ አትሎ ሐሳብ ዳግም ምጽአት የኔታ ወልደ ዮሐንስ ምስ መንገደፍኩሞ እቲ ዜማ እቲ ቀለም ምስ አርድእቲ ሰዓታት ዶ ወይስ ተምሃሮ አቋቋ ምስ ቆም ትማሃል የዶ ወይስ ህፃናት ድጋ ምስ ተምሃሮ ቅዳሴ ዶ ተምሃሮ ውዳሴ ማርያም አረ ምስ መንገደፍኩሞ እቲ ትሕትና ዝተሰብረ ክሳድ ናይ ጥንቲ ጸላኢ አሻቡ ዘሳደድ እቲ ጸጋኻ ፍቅር ዝናሩ ምስ መንኮን ሓደካዮ ዘይብጻሕ ተዘርዚሩ ቤተ ክርስቲያን አልቂስ ሃይዕንታ ዓዊሩ ድልድል ናይ ማህሌትና ዓንድና ተሰይሩ ሊቃውንቱ ጉዮም ሓዘኖም ዛየደ ማህሌታ ዮሐንስ ካብ ማእኸሎም ዝተወስደ ዲያቆናት ነልቅስ ካህናት ተሐወሱ ቀጽሪ ቤተ ክርስቲያንና ዓንድና ፈሪሱ አዴታት አልቅሳ አቦታት ይቦሉ ግርማ በዓላትና የኔታ ተላዒሉ ኣብ ዝባንና አንጠልጢሉ ናይ ሓዘን ደመና ፍሕርካ ዘይርቆቡ ወርቂ ጠፊኦምና እህታ ውልደ ክህነት ተሳኢኑሉ መዘና ፀሓይ ቤተ ክርስቲያን የኔታ ዮሐንስ ዓሪቦምና ዋና ብርሁ ገጽ አበር ዘይብሉ ብፍቅሪ ሓቂፉ ዝቕበል ንኹሉ ሄር ሕያዋይ ናትና ናይ ሱዱዳን ጓሳ ልብና እምበር መንገድኹም ተሐሚሳ ልብና እምበር መገሻኹም ተሐሚሳ ዋይ አነ ካብርሑ ዝልለ ምቁር ድምፂ ዝወነነ ይእቲ ማርያም እምነ ወእሙ ለእግዚእነ እንዳበሉ ዝስሕብኒ ካብ ጸልማት ካብ ትኺት ካብ ድነ ማሪቆሳዊ ዘጉረምሩም ድምፆም ከይሰምዕ ተኾኒነ ያሬዳዊ ጥዑም ዝማሚኦም ከይሰምዕ ተኾኒነ ኦ አይጋር የኔታ ዮሐንስ ንሐዋርያ ዝመስላ ንትጋር አገልግሎ ዘይብላ ሻላ ኦ ነፍሲ የኔታ ንቅዱሳን ትመስል ፍቅር ሲናትናስ ከይዳ እምበር ናፍቲ ልዑል የኔታ ዮሐንስ ከም ስሙ ዮሐንስ ከም ወዲ ዘካርያስ ባይ ቤተ መቅደስ ከም ፍቁረ እግዚእ ፈታው ክርስቶስ ፍቅሪ ምስተሳአነ ንልቢ ዘረስርስ ተነሳሒ ምስሓየ ብፍርሃት ዘቀድስ ምርጫ ኸዱ ኮይኑ ምስ መላእክት ምውዳስ መንበሎ ንስሩደ ክንሰምዮ ዝዝንቢ ኣብ ንፋስ ደመና መሪጹ ዝጥምት ንጽድቂ ንቅድስና አንበሳዶ ንበሎ ንጉስ ናይ ልብና ወይስ ሕያዋይ በጊዕ ዝተጓነጸፈ ትሕትና የኔታ ዮሐንስ ያሬድ ክብለካ ብዜማ ዝራባረብ አጋቶን ደኽሰምየካ ውሑድ ዝዛረብ አፈወርቅ ተበልኳ ቁኑት ንስብከት ጠመተ ዕላምኡ ሰማያዊ በረከት ከም ካህን ዘካርያስ ዓታድ ጽንሃ ዕጣን አምባሳድር ክርስቶስ ጓሳ ምእመናን ዳግማዊ ዳዊት ብተምሳት ዘማሪ ሃልየ እንዳተባሃለልካስ ከይድካ በሃብዛ ምድሪ አርምን ከወሮ አጽቅ ጸናጽል ጸጥበል በገና መሰንቆ ተሰቀል ዮሐንስ ዘማሪ ድሮ ጾመ ነቢያት ሱባኤ አትሎ ሐሳብ ዳግም ምጽአት ዮሐንስ ዘማሪ ድሮ ጾመ ነቢያት ሱባኤ አትሎ ሐሳብ ዳግም ምጽአት ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።